መንፈሱ ዝግልገል ኣምላኽ፣ ንሰብ ከም ጨንቆ እዩ ሰብ ዘይተገልግሎ ኣምላኽ እዩ። ስለዚ ማእኸልና ኣሎ። ሎሚ እውን እግዚኣብሔር እንታይ ኣለዎ? ሓድሽ ነገር ኣለዎ። እቲ እንሪኦ ሓሳብ ምስቲ ዝለመድካዮ ዘይኮነስ ምስቲ ኣምላኽ ዝርእየልካ ተጓዒዝካ ውረስ። ኣሜን ዶ? ከምኡ ዶ ይኹነልና? ጎይታ ይባረኽ። ብመሰረት ዘንበብናዮ ኦሪት ዘዳግም ምዕራፍ 1 ጥቕሲ 6 ክሳዕ 8 ዘሎ ሓሳባት እንድሕር ርኢና፣ ኣብኡ እንታይ ዝብል ሓሳብ ኣሎ? ክነንብቦ ኢና። እግዚኣብሔር ድማ ኢሉ፣ እግዚኣብሔር ኣምላኽና ኣብ ሄሮብ ከምዚ ኢሉ እንታይ ገበረና? ተዛረበና። መን ይዛረብ ዘሎ ኣብዚ ሓሳብ እዚ? እግዚኣብሔር። ሙሴ ኣይኮነን። እግዚኣብሔር ግና ብሙሴ ገይሩ እቲ ንህዝቡ ክብሎ ዘለዎ፣ እቲ ንህዝቡ ክዛረቦ ዘለዎ ይዛረብ ኣሎ። እቲ ዘረባ ኣምላኽ ድማ እንታይ ንዝብል ከምዚ ይብል ኣሎ፣ ኣብዚ ኸረን ዝተቐመጥኩምዎ ይኣኽለኩም። የሱስ ጎይታ እዩ። ኣሜን። ይኣኽለኩም። ኣበየናይ? ኣብዚ ኸረን ዝተቐመጥኩምዎ ይኣኽለኩም። ንቐጽል። ተመሊስኩም ተጓዓዙ። ናብ ከረን ኣሞራውያንን ኣብ ጥቕኡ ናብ ዘሎ ኩሉን፣ ናብ ጎልጎልን ናብ ኣኽራንን ናብ ቆላን ናብ ደቡብን ናብ ወሰን ባሕርን ናብ ምድሪ ከነኣናውያን ናብ ሊባኖስን ክሳዕ እቲ ዓብዪ ሩባ፣ ሩባ ኤፍራጥስ እተዉ። እንሆ እዛ ምድሪ ቅድሜኹም ኣንቢረልኩም ኣለኹ። እታ እግዚኣብሔር ነቦታትኩም ንኣብርሃም፣ ይስሐቅ፣ ንያዕቆብ ንኣታቶም ብድሕሪኦም ከኣ ንዘርኦም ክህቦም ዝመሓለሎም ምድሪ እተውዋ ውረስዋ ኸኣ በሎም። የሱስ ጎይታ እዩ። ኣብዚ እቲ ዝዓበየ ሓሳብ እግዚኣብሔር ዝዛረቦ ዘሎ፣ ኣብዚ ኸረን ዝተቐመጥኩምዎ እንታይ ይኣኽለኩም። ንምንታይ ንዝብል ሓሳብ ወይ ድማ ስለምንታይ ንዝብል ሓሳብ ዝእቶ ዝውረስ ኣለኩም። ክብሪ ንኣምላኽ ይኹን። ስለዚ ኣብዚ ኣይትቀመጡ፣ ግዜ ኣይትሰዱ። እዚ ቦታ እዚ ቦታኹም ኣይኮነን። ክብሪ ንእግዚኣብሔር ይኹን። ስለዚ እንታይ ግበሩ? ተጓዓዙ። ክብሪ ንእግዚኣብሔር ይኹን። ስለዚ ሎሚ እግዚኣብሔር ዝብል ዘሎ እንታይ እንድሕር ኢልና፣ ምስቲ ዝለመድናዮ ዘይኮነስ ምስቲ እግዚኣብሔር ዝርእየልና ተጓዒዝና ንውረስ። ኣሜን። ዝለመድካዮ ኩሉ ግዜ ጽቡቕ እዩ። ኣብ ልምዲ እንድሕር ኣቲኻ ንሓደ ነገር ጽቡቕ ይኹን ክፉእ፣ እቲ ዝለመድካዮ ጽቡቕ እዩ ንዓኻ። ጽቡቕ ግና ብዓይኒ እቲ ዘለኻዮ፣ ብዓይኒ እቲ ዝለመድካዮ ዘይኮነ፣ ብዓይኒ እቲ ክትኮኖ ዝግብኣካን ክትወርሶ ዝግብኣካን ክትበጽሖ ዝግብኣካን ክትኣትዎ ዝግብኣካን እዩ። ኣለና ዶ? ፕሊስ ነስተውዕል። እንታይ ኢለ ኣለኹ? ጽቡቕ እቲ ዝለመድካዮ ዘይኮነ፣ ወይ ድማ እቲ ዘለኻዮ ጽቡቕ ኮይኑ ዝረኣየካ ንሱ ጽቡቕ ኣይኮነን። ጽቡቕ እቲ ክትኮኖ ዝግብኣካ፣ እቲ ክትበጽሖ ዝግብኣካ፣ እቲ ክትወርሶ ዝግብኣካ እዩ። ኣለና ዲና? ስለዚ እግዚኣብሔር ንደቂ እስራኤል ዝርእየሎም ዘሎ ራእይ ኣሎ። ንሱ ድማ ክበጽሕዎን ክወርስዎን ክኣትውዎን ዘለዎም ምድሪ ከነኣን፣ እታ ናይ ተስፋ ምድሪ፣ ንኣብርሃም፣ ይስሐቅ፣ ያዕቆብ ዝተዛረቦም፣ ከእትወኩም እየ ስለ ዝበሎም፣ ሓሳቡ፣ ምኽሩ፣ ተስፍኡ ክፍጽም እግዚኣብሔር ንደቂ እስራኤል ይዛረቦም ኣሎ። ንሶም ግና እግዚኣብሔር ካብ ምድሪ ግብጺ ምስ ኣውጾም፣ ድሕሪኡ ኣብ መገዲ ኣብ ከረን ሄሮብ ዝበሃል ቦታ 2 ዓመት ዝኸውን ግዜ ወሲዶም። ናይ እግዚኣብሔር ምኽሪ፣ ናይ እግዚኣብሔር ናይ መወዳእታ ዴስቲኔሽን ንደቂ እስራኤል ከ ኣበይ እንድሕር ኢልና፣ ኣብ ከነኣን። ኣለና ዲና? ንሶም ከ ኣብቲ ኣብ መገዲ ዘሎ ቦታ ተቐሚጦም ኮፍ ኢሎም። ስለምንታይ እንድሕር ኢልና፣ ካብቲ ዝነበርዎ ጸቕጥን ክብደትን ጭንቀትን ናይ ግብጻውያን ቁሩብ ጉዕዝ ምስ በሉ፣ ምስ ተጓዓዙ፣ ኣስተንፊሶም። እቲ ዘስተንፈስዎ ነገር ከኣ ኣብ መገዲ እግዚኣብሔር ኣብ መንጎ እቲ ካብ ግብጺ ምውጻእን ናብ ምድሪ ከነኣን ከኣ ምእታውን ዘሎ ጉዕዞ ኣብ መገዲ ብቐትሪ ብዓንዲ ደበና፣ ብለይቲ ከኣ ብዓንዲ ሓዊ፣ መግቢ ብዝደለይዎ ማና ይኹን ስጋ ይኹን እናሃበ ክቕልቦም ጀሚሩ። ዋው፣ this is life፣ ኣብዚ ንዓና ምንባር ጽቡቕ ኢሎም። ኣለና ዲና? እግዚኣብሔር ጊና ኣብቲ ጉዕዞ፣ ኣብቲ መገዲ ናብቲ ክትኣትወን ክትወርሰን ዝግብኣካ ክገብረልካ ዘለዎ ግብሪ ደኣ እምበር መወዳእታ ናይ ህይወትካ ኣይኮነን። ስለዚ እዚ ንዓይ ጽቡቕ ኢልካ ኣብ ዘይጽቡቕ ኣይትንበር። ኣብ ጎንኹም ዘሎ እስከ እቲ ዝጠዓመካ ዘይኮነ ጥዑም፣ እቲ ኣምላኽ ዝርእየልካ እዩ ጥዑም በልዎ እስከ። ኣለና ዲና? እቲ ዝጸበቐካ ዘይኮነ ጽቡቕ፣ እቲ ኣምላኽ ዝርእየልካ እዩ ጽቡቕ በልዎ እስከ። ፕሊዝ። ኣለና ዲና? ክብሪ ንእግዚኣብሔር ይኹን። እግዚኣብሔር ይዛረበና ኣሎ። ኣሜን። የሱስ ጎይታ እዩ። ስለዚ ደቂ እስራኤል ኣብዚ እንታይ ገይሮም? ግዜ ወሲዶም። ደቂ እስራኤል ዝርእዩ ዘለዉ ነቲ ቅድሚኦም ዘሎ፣ እግዚኣብሔር ዝርኢ ዘሎኸ ነቲ ክኣትውዎን ክወርስዎን ክበጽሕዎን ዘለዎ። ስለዚ ደቂ እስራኤል ኣበይ እዮም ኮፍ ኢሎም ዘለዉ ተልና ኣብ ትራንዚት ኣለና ዶ? እዋ፣ እቶም ተጓዒዝኩም ትፈልጡ ንፈልጥ ኢና፣ ሓቀይ? ናብ ሓደ ዲስቲኔሽን ክትበጽሕ ኣብቲ መንጎ ናይ ዕረፍቲ ግዜ ኣብኡ ዓሪፍካ ክዱም ተልካ ካብ ዝኸፍእ የለን። ልክዕ ህይወት ደቂ እስራኤል እዚ ህይወት እዚ ካብዚ የድሕነና። ሎሚ ካብ ዝነበረና ገለ መስተንፈሲ ዝኾነ ጽቡቕ ዝመስል ኣብ ህይወትና ርኢና፣ እዚ ጽቡቕ ኢልና ተለማሚድናዮ ኮፍ ኢልና ዘለና፣ ተቐሚጥና ዘለና፣ እቲ ለሚድካዮ ዘለኻ ደይኮነ ጽቡቕ፣ እታ ኣነ ዝርእየልካ እዩ ጽቡቕ እዩ ዝብለካ። የሱስ ጎይታ። ኣለና። ስለዚ ናይ ደቂ እስራኤል ክዛረብ ተኾይነ፣ ገለ ሓሳብ ክዛረብ፣ እስራኤላውያን እንታይ እንድሕር ኢልና፣ እንቋዕ ካብ ግብፂ ወፃና ድብል ጥራይ ህይወት እዩ ዘለዎ። እስራኤላውያን ነቲ ዝሓለፍዎን ነቲ ዘለዎን ጥራይ እናረኣዩ ዝጓዓዙ ሰባት እዮም። ክርስትና ግና ንዝሓለፍካዮ ክትሪኦ፣ ንዘለኻዮ እውን ክተቕንበሉ፣ ነቲ ክትበጽሖ ዘለካ ኸኣ ክትሪኦ እዩ ዝግብኣካ። ኣለና ዲና? ስለዚ እስራኤላውያን ነቲ ሕሉፍን ነቲ ዘለዎን ጥራይ ስለ ዝርእዩ፣ እቲ ዘለውዎ ኩነታት ጽቡቕ እንድሕር ኮይኑ ኣብኡ ኮፍ ይብሉ፣ ዘይጽቡቕ እንድሕር ኮይኑ ኸኣ ህይወት ግብጺ ይምነዩ። ኣለና ዲና? ነስተውዕል። እስራኤላውያን እቲ ምውፅኦም እዩ ደኣ ኣሐጒስዎም እምበር ንምንታይ ወፂኦም ኣይፈልጡን እዮም። ልክዕ ኣብ ህይወት ክርስትና መንፈሳዊ ህይወት ድማ ካብቲ ናይ ግብፂ ህይወት ከውፃና ከሎ፣ ማለት ብኻልእ ኣዘራርባ ካብ ዓለማዊ ህይወት፣ ካብቲ ዓለማዊ ኣነባብራ ብስሙ ኣሚንና ክንድሕን ከለና፣ ካብ ባርነት ሓጢኣትን ክፍኣትን ክንወፅእ ከለና፣ እንኳዕ ወፃኹ ትብል ሰብ እንድሕር ኮይንካ፣ ኩሉ ግዜ ኣብቲ ዝጠዓመካ ተመስገን ትብል፣ ኣብቲ ዘይጠዓመካ ድማ ናብ ግብፂ ኢኻ ትምለስ። ኣለና ዲና? ናብቲ ዓለማዊ ህይወትን ናብራን ኢኻ ትምለስ። ኣብ ህይወት ብዙሓት ከምዚ ኮይኖም እዮም። ኣለና ዲና? ክርስትና ዲና እንኳዕ ደሓንኩ ዝበሃል ዘይኮነ፣ ንምንታይ ኣድሒኑ? ኣለና ዲና? ደቂ እስራኤል ዳሃሰዮም፣ እንኳዕ ወፃኹ ካብ ግብፂ፣ እንኳዕ ወፃና ደኣ እምበር ንምንታይ እዮም ወፂኦም ኣይፈልጡን እዮም ነይሮም። እዚ ስለ ዝኾነ እዩ ኸዓ በቃ ደሓን ኣብዚ መሰየና ንሓድር ዝብል ህይወት እዩ ዘለዎ። ኣለና ዲና? ስለዚ ኣከረን ሄሮብ ኣብ መንጎ ምስ ረኸቡ እዚ ጽቡቕ ኢሎም ኮፍ ኢሎም፣ እግዚኣብሔር ጊና ኣብዚ ዝተቐመጥኩምዎ ይኣክል። እስከ ብዘለኽዮ ብዘለኻዮ ዝኾነ ይኹን ይኣኽለካ በልዎ። ጎንኹም ዘለኹም ፕሊዝ፣ ይኣኽለካ። ዋይ፣ ነቲ ምድራዊ ነገር ጥራይ ኣይኣኽለንን ክንብል፣ ሎሚ ግና በቲ መንፈሳዊ ነገር ኣይኣኽለንን እዩ ንበል እስከ። ክወርሶ ዘለኒ ኣሎ፣ ክበጽሖ ዘለኒ ኣሎ። ክብሪ ንጎይታ ይኹን። ኣለና። ስለዚ ልክዕ ምስ ደሓንካ ንምንታይ ድሒነ ዝብል ነገር ተዘይተረዲእካ፣ ጽቡቕ ህይወት እቲ ናይ ክርስትና ነገር ክሰማማዓካ ከሎ ተመስገን ኢልካ ኣብኡ ትቕመጥ። እንድሕር በርቲዕካን ከቢድካን ድማ ኩነታት ኣጋጣምታት ተገጢምካ ድማ ናብቲ ዓለማዊ ህይወትን ናብራውን ትምለስ። እግዚኣብሔር ንእስራኤላውያን ካብ ግብፂ ከውፀኦም ከሎ ብብዙሕ ትእምርትን ተኣምራትን ብሓያል ኢድ ብብርትዕቲ ቅልፅም ዋጋ ብምኽፋል እንታይ ገይርዎም? ኣውፂእዎም። እዚ ክገብር ከሎ ከዓ ዓላማ ነይርዎ። ህዝበይ ከገልግለኒ ይኸይድ። ብዕላማ እግዚኣብሔር ኣውፂእዎ። ኣለና ዲና? ልክዕ ናይ ሓድሽ ኪዳን ትርጉም ንዓና ድማ ጎይታ ብብዙሕ ዋጋ ብናይ መስቀል ስቓይን ቃንዛን ንዓይን ንዓኻትኩምን ካብ ዓለምን ካብቲ ኣብ ዓለም ዘሎን ኣውፂና። ከውፃና ከሎ ግና እንታይ ክንከውን እዩ? ደጊምቶም ዘለዉ ነቲ ምእንትኦም ዝመተን ዝተንስአን ክርስቶስ ደኣ እምበር ንርእሶም ከይነብሩሲ ክርስቶስ ኣብ ክንድኦም ሞተ። ጎይታ ይባረክ። ንሕና ናይ ምድሓን ዋጋ ከፊልና ብርእስና ክንድሕን ስለ ዘይንኽእል የሱስ መድሓኒ ኮይኑ ኣድሒንና። ካባኻ ዝደልዮ ጎይታ ግና ምስ ኣድሓነካ ብድሓን ምንባር። ክብሪ ንኣምላኽ ይኹን። ርዳእና ኣሎ ድዩ? የሱስ ጎይታ እዩ። ስለዚ እስራኤላውያን እዚ ስለ ዘይተረድኦም እዮም፣ ንምንታይ ወፂኦም ስለ ዘይፈለጡ፣ እግዚኣብሔር ክዛረቦም ከሎ ኣብ ዝተቐመጥኩምዎ ይኣኽለኩም፣ ናትኩም ዲስቲነሽን ኣነ ዝሓስበልኩም ዘለኹ ምድሪ ከነኣን፣ ምድሪ ዕረፍቲ፣ ናይ ተስፋ ምድሪ እያ። ናብኣ ገጽኩም እንታይ ግበሩ? እተዉ፣ ውረሱ። የሱስ ጎይታ። ኩሉ ግዜ ኣሕዋተይ ሓደ ነገር ተለሚድካዮ እሱ እዩ ጽቡቕ ኮይኑ ዝረኣየካ። ሉቃስ ምዕራፍ 5 ጥቕሲ 39 ከምዚ ኢሉ ኣሎ፣ ከራሚ ወይኒ ሰትዩሲ ከራሚ ወይኒ ይሓይሽ ይብል፣ ሓድሽ ወይኒ ኸኣ ኣይደልን። ኣይግርመኩም? ራእይዎ። ጎይታና መድሓኒና የሱስ ክርስቶስ ዝተዛረበ እኳ እዩ። እቶም ኣይሁድ ኩሎም እቲ ናይ ሙሴ ሕግን ናይ ሙሴ ህይወትን ስለ ዝፈልጡ ብሙሴ ዝምክሑ ሰባት እዮም ነይሮም። ብሉይ ኪዳን ኣብቂዑ ሓድሽ ኪዳን ከኣ መን መጺኡ? መን? የሱስ። ሕጊ ብሙሴ መጺኡ፣ ጸጋን ሓቅን ግና ብመን ይብለና? ብክርስቶስ የሱስ። ስለዚ እቲ ብሉይ ኪዳን ስለ ዝለመዱ ነቲ ሓድሽ ኪዳን፣ ነቲ ዝሓሸን ነቲ ዝበለጸን ኪዳን ክቕበልዎ እንታይ ኮይንዎም? ጸጊምዎም። ልምዲ ሓደገኛ እዩ። ጥዑም ኢኻ ትብል። ሰንበታዊ ምዃን ጽቡቕ ኣይኮነን። ሰሙናዊ ክትከውን ኣለካ። ያ፣ የሱስ ጎይታ እዩ። ሰሙናዊ፣ ካብ ሰኑይ ክሳዕ ሰንበት ዘሎ ምስ እግዚኣብሔር ጽቡቕ ዝኾነ ፈሎሺፕ፣ ጽቡቕ ዝኾነ ሕብረት። ክብሪ ንኣምላኽ ይኹን። ኣንጻር ግዜ ብዝኾነ እምበኣር እግዚኣብሔር ምስቲ ዝለመድናዮ ዘይኮነ ምስቲ ንሱ ዝርእየልና ተጓዒዝና ክንወርስ ይዛረበና እንተልዩ ከመይ ኢልና ኢና ነቲ እግዚኣብሔር ዝርእየልና እንወርሶ እንኣትዎ ዝብል ቀዳማይ ፖይንት እናሰለጥና ክብሪ ንጎይታ ይኹን። ኣሜን። እግዚኣብሔር ተዛሪቡ ጥራይ ስቕ ኣይብልን። እቲ ናብኡ ክንበጽሓሉ ዘለና መገድታት ከኣ ኣሎ። ሓደ፣ ክብሪ ንእግዚኣብሔር ይኹን። እቲ ቀዳማይ ምስ እግዚኣብሔር ዝርእየልና ተጓዒዝና ክንወርስ ዘግብረና ቀዳምነት ክንፈልጦ ዘለና መንፈሳዊ ዒንትና ክኽፈት ኣለዎ። ኣለና ዲና? ኣለና ዲና? እንታይ ማለት? እቲ ናይ መወዳእታ ሽቶና ወይ ድማ እቲ ኣምላኽ ናይ መወዳእታ ንዓና ዝርእየልና ላስት ዲስቲነሽን ዝኾነ እንታይ ክንገብሮ ኣለና? ክንሪኦ ኣለና። ኤፌሶን፣ ጳውሎስ ንሰብ ኤፌሶን ክጽሕፈሎም ከሎ ምዕራፍ 1 ጥቕሲ 18 ኣዒንቲ ልብኹም በሪሁ ተስፋ ጽውዕኡ ሃብቲ ርስቱ ክብሩ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። የሱስ ጎይታ። ትሪኦ ነገር እንተዘይብልካ ኣይትጓዓዝን ኢኻ። ይኣኽለኩም ተጓዓዙ ክብሎም ከሎ ደቂ እስራኤል እቲ ላስት ዲስቲነሽን ነጊርዎም እዩ። ሎሚ ድማ ብህይወት ክርስትና ንዘለናዮ ዝተለማመድናዮ ጸሊእና ነቲ ዘለናዮ ኣይጽቡቕን ኢልና ተሲእና ክንጓዓዝ እንድሕር ኮይንና እቲ ኣምላኽ ዝርእየልና መንፈሳዊ ዒንትና ተኸፊቱ ክንሪኦ ኣለና። የሱስ ጎይታ። መንፈሳዊ ዒንትኻ እንተዘይተኸፊቱ ከምታ ማሕበር ሎዶቅያ ኣብ ራእይ ዮሃንስ እንታይ ኢሉ ኣሎ? በቃ እዛ ማሕበር እዚኣ እንታይ ነይራ እንድሕር ኢልኩምኒ፣ ፋብሪካ ጡጥ ነይርዋ፣ ናይ ዓይኒ ሜዲካል ሆስፒታል ከዓ ነይርዋ በቲ ግዜ እቲ። ገንዘብ ኢልካ ሕደጎ እዩ። ሃብታም ፈሳሲ እየ በልኪ ኢልዋ። ዝጎደለኒ የለን እኳ። እዋይ፣ ኣምላኽ ከ እንታይ ይብለካ? ሎሚ ኣሕዋተይ፣ ነየናይ ይኸውን ሃብቲ ንብሎ? ነየናይ ይኸውን መሊእለይ ንብሎ፣ ነየናይ ይኸውን ጽቡቕ ኣለኹ ንብሎ። እግዚኣብሔር ግና ነዛ ማሕበር ዝነደየት ዕርቕቲ ዕውርቲ ኢልዋ። ኣምላኽ ከምዚ ክብለካ መሊእለይ ኣሎ እምበር ኩሉ ኣለኒ እምበር this is life እንዳበልካስ ላይፍ ኣይኮነን ክብለካ ኣምላኽ። ኣለና ዲና? ፕሊዝ ነስተውዕሎ ዶ ኣለና? ሽዑ እንታይ ኢልዋ እቲ ምኽሪ? ኣዒንትኺ መታን ክትርኢ ኩሕሊ ካባይ። ሎሚ እግዚኣብሔር ንኣዒንትና ዶ ይኹሓሎ? ኩሉ ንፈልጥ ኢና፣ ናይ ኣዒንቲ ጸገም እንድሕር ኣልይካ፣ እተን ኣሕዋትና ትፈልጦ ኢኽን፣ ሓቀይ? ከብርሃልካ ኩሕሊ ትኳሓላ ኢኽን። ልክዕ እዛ ማሕበር እዚኣ ኣዒንታ ዓዊራ፣ ጸልሚታ። ኣሕዋተይ፣ ኣብ ህይወት ክርስትና ኣረኣእያኻ፣ ኣመኻኽታኻ፣ ኣጠማምታኻ ተዘይጥዕዩ፣ እቲ ዝኸፈይ ሎሚ ብስም የሱስ መንፈሳዊ ኣዒንትና ይከፈት። ቅራፍ ዘብላ ካብ ኣዒንትና ይለቐቕ። ይተኣለ ኣምላኽ መስገን። ናይ ጳውሎስ መጀመርያ ምግጣም ሃነንያ ከንብረሉ ከሎ ኢዱ ካብ ኣዒንቱ ድማ ቅራፍ እንታይ ኮነ ብለና? ወደቐ ብለና። ካብኡ ንንዮ ራዲካል ቸንጅ ኣብ ህይወቱ ተለዊጡ ፍሉይ ነገር ክሰርሕ ከሎ ኢና ጳውሎስ ንሪኦ። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ኣብ ዓለም እቲ ዝኸፍአ ሰብ ስጋዊ ኣዒንቱ ክዓውር ከሎ እዩ። ኣብቲ መንፈሳዊ ዓለም ዝኸፍአ ሰብ ድማ መንፈሳዊ ኣዒንቱ ክዓውር ከሎ እዩ። ዓይኒ ናይ ስጋ መብራህቲ እያ። ዓይኒ እንተሓመመት ብዘሎ ኩሉ ኣካላት ድማ እንታይ ይኸውን? ይሓምም። ሎሚ እስከ ጎይታ መንፈሳዊ ኣዒንተይ ይከፈት። ይከፈት። ሓደ ግዜ ኣብቲ ነገስት እንድሕር ርኢና፣ ሶርያውያን ብሰረገላ ሓዊ፣ ሰረገላ ፍራስ ምስ ከበብዎም ንኤልሳእን ገሓዝን፣ ገሓዝ እንታይ ኢሉ? ኣኺልና፣ ተኸቢብና፣ ተወዲኡ። ናይ ገሓዚ ስጋዊ ኣዒንቱ ብሩህ እዩ፣ እቲ መንፈሳዊ ዓይኒ ኸ? ዕውር። ኤልሳእ ኸ? ስጋዊ ኣዒንቱ ብሩህ፣ መንፈሳዊ ኣዒንቱ ኸ ብሩህ። መንፈሳዊ ኣዒንትኻ ተዘይበሪሁ ኩሉ ግዜ ምስ ነገራት ምስ ጉዳያት ኢኻ ትኽመላለስ። ነገራት ክጽብቕ ከሎ ጽቡቕ ተኸውን፣ ነገራት ተኸፊኡኻ እንታይ ደኣ ክንገብር ኢና? ከምኣ እኳ ኢልዎ፣ ተኸቢብና። ከምዛ ወተሃደራዊ ቋንቋ ኣኺሉ ነገር ጸልሚቱ ኢሉ። ኤልሳእ ዶ በሎ? ኣዒንቲ እዚ መንእሰይ እባ እግዚኣብሔር ክፈት። ኣሜን። ዝተኸፍተ ኣዒንቱ ሰረገላ ሓዊ ኣፍራስ መላእኽቲ ምስ ረኣዩስ፣ ወይለከ ለካ ዝኣመንካ ኣሚንካ ኤልሳእ ኢልዎ። ለካ ዝኣመንካ ኣሚንካ። ኣታ ሎሚ እቲ መንፈሳዊ ዓለም ምኽፋት ይኹነልና፣ ምቕላዕ ይኹነልና። ኣሜን ዶ? ሎሚ እስከ ቅንኣት እግዚኣብሔር ቅንኡ ኣሕዋተይ። ከምቲ ናይ ሓቂ ናይ ስጋ ምዕዋር ዘይንደልዮ መንፈሳዊ ምዕዋር ከኣ ንጽልኣዮ። ኣዒንትኻ ተዓዊርካ ዝዓወረ ሰብ ኮፍ ጥራይ ኣብሉኒ ክትበጽሕ ንዓናይ ምሳና ወላ ተበልካዮ ዝሪኦ ነገር የብሉን፣ እንጆይ ዝገብሮ ነገር የብሉን። ንዓይ ኮፍ ምባል ጽቡቕ እዩ ጥራይ ድብል። እስራኤላውያን ከኣ ነቲ ኣርሒቑ ኣምላኽ ዝሪኦሎም ዘሎ በረኸት ስለ ዘይረኣይዎ፣ ነቲ ቅድሚ ኣዒንቶም ዘሎ ስለ ዝረኣዩ፣ ኣብዚ ንዓና ምንባር ጽቡቕ ኢሎም። ስለዚ ቀዳማይ ክንጓዓዝ ዘግብረና፣ ነቲ ዘለናዮ ነገር ክንጸልኦ ዝገብረና፣ መጀመርያ እቲ ኣምላኽ ዝርእየልና ዘሎ ናይ መወዳእታ ሽቶ ዕላማ ክንሪኦ ክንክእል ኣለና። መንፈሳዊ ኣዒንትና እንታይ ይኹን? ይከፈት። የሱስ ጎይታ እዩ። እቲ ናይ መወዳእታ ክንሪኦ ኣለና። ካልኣይ ሽዑ፣ ብኻልኣይ ከኣ ነቲ ዘለናዮ ቦታ ንጽልኣዮ። ነቲ ዘለናዮ ናብራ ንጽልኣዮ። ብሓደ ደለና? ንኣብነት ኣነ ኣበይ ክበጽሕ ከም ዘለኒ ተዘይፈሊጠ፣ ተዘይርእየ፣ መጀመርያ ካብቲ ዘለኽዎ ኣይለዓልን። ሓቂ ዶ ኣይኮንኩን? ስለዚ መጀመርያ መንፈሳዊ ኣዒንትና ተኸፊቱ፣ እቲ ትርእየለይ ክሪኦ ደሊ ኣለኹ ኢልና ኣዒንትና በሪሁ፣ ከምቲ ጳውሎስ ልክዕ ንሰብ ኤፌሶን ጸለየሎም፣ እዚ ቀዳምነት ዘድሊ ኢሉ ጽልየልኩም ኣለኹ ኢሉ። ብኡ ክንጽሊ ኣለና። እቲ ካልኣይ ከኣ ሽዑ ካብቲ ንዕኡ ምርኣይ ዝተላዕለ፣ ንዕኡ ምጥማት ካብ ዝተላዕለ፣ እቲ ዘለኻዮ ቦታ ኣይበታኻን እዩ እሞ ተንስእ፣ ጽልኣዮ። የሱስ ጎይታ እዩ። ጽልኣዮ። ኣሜን። እቲ ዘለኽዮ ህይወት፣ እቲ ዘለኽዮ ናብራ ጽልእዮ በልዋ እስከ። ጽልኣዮ በልዋ። ኣብ ዘጽልእ ወላ ዘይክትህልዉ ትኽእሉ ኢኹም ኢለኩም እየ። ጽቡቕ፣ ብዓይኒ ምንታይ? ብዓይኒ እቲ ክትበጽሕዎ ዝግብኣኩም፣ ክትወርስዎ ዝግብኣኩም እዩ። ስለዚ ተቢዐ ጽቡቕ የለኹምን። ኣለና ዲና? የለኹምን። ይኣኽለኩም፣ ተስኡ። የሱስ ጎይታ። ኣሜን። ክብሪ ንኣምላኽ ይኹን። ናትኩም ዲስቲኔሽን ናይ ነፍሲ ወከፍ ኣሜሪካ ኣይኮነን። ዲስቲኔሽን ናትና ላዕሊ እዩ። ከምቲ ልክዕ ካብ ግብፂ ወፂኦም ናብ ምድሪ ከነኣን ከእትዎም ምስ ደለየ ጉዕዞ ዲና ኣብ መንጎ ዝነበረ ጉዕዞ ኣብ መንጎ ዘሎ ኣብ መንጎ ምድሓንን ኣብ መንጎ ድማ ጉዳይካ ወይ ድማ ዘምፃካ ጌርካ ምኻድ ናብ ጎይታ ዘሎ ጉዕዞ ወይ መገዲ ኣይሓዝካ፣ ኣይውሓጥካ፣ ኣየላግስካ። ኣለና ዲና? ከምቲ ጳውሎስ ዝበሎ መወዳእታ ጉያ ይወዲኤ ክትብል ክብሪ ንእግዚኣብሔር ይኹን። ኣሜን። ምስ መን ኮን ንጎይ ንህሉ? ምስቲ ኣምላኽ ዝርእየልና ዶ ንጎይ ንህሉ? ወይስ ምስ ናይ ምድራዊ ነገር? እዚኣ ጎዲላ፣ እዚኣ ኣይተመለአትን። ናበይ ንሕንበብ ንህሉ? ሎሚ ግና እግዚኣብሔር ምውፃእ ይግበር። ኣሜን። ይኣክል። እጸልኦ ኣለኹ ዝገበሩ፣ እጸልኦ ኣለኹ ጎይታ ዘለኽዎ፣ እጸልኦ ኣለኹ። ሰንበት ብምምጻእ ዝዓገብክዎ ሎሚ እጸልኦ ኣለኹ እስከበሉ። ብዘለኒ ኩሉ ምድራዊ ነገር እቲ መንፈሳዊ ደሓን እየ ዝበልክዎ ይኣክል በሉ። ምኽንያቱ ትርእየለይ ዘለኻ እንታይ እዩ? ትርእየለይ ዘለኻ እንታይ እዩ? ትርእየለይ ዘለኻ እንታይ እዩ? ጎይታ ይባረክ። ክብሪ ንእግዚኣብሔር ይኹን። ስለዚ እንታይ ክንገብር ኣለና? ነቲ ዘለና ክንጸልኦን ይኣክልን ክንብል ኣለና። ኣምላኽ ይኣክል እንዳበለ ኣነ ኣይኣክልን ተልካ፣ ኣይከውንን እዩ። ሕጂ እኳ ናቱ ይኣክል ሲ ንዕኦም ይኣክል ክብሉ እዩ እግዚኣብሔር ዝዛረቦም ዘሎ። ምስ ሓሳብ ኣምላኽ ምስማዕ ይኹነልና። ምኽንያቱ ዳሕራይ እቲ ቃል ንልብና ተዘይተንኪዎ ዳሕራይ ክንጽሊ ከለና ከዓ ኣይነስልጥን ኢና። ኣለና እቲ ቃል ሓይሊ ኣለዎ። ዳሕራይ ከዓ ምኻድ ክኸውን እዩ። ጎይታ ይባረክ። ኣሜን። ኮፍ ዘበለ ካብኡ ተላዒልና ክንከይድ ክንጅምር ኢና። ኢየሱስ ጎይታ እዩ። ሎሚ ከዓ ዝሕደስ ዝምለስ ነገር ከዓ ኣሎ እዩ። ኢየሱስ ጎይታ እዩ። እግዚኣብሔር ስቕ ኢሉ ኣይኮነን ዝዛረብ ዘሎ። ጎይታ ይኽበር። ስለዚ ነዚ ነቲ ዘለናዮ ነገር ብዝኾነ ይኹን መዐቀኒ እንታይ ንገሮ? በቃ ምቃል እዩ። እቲ ዘለኽዮ ምቃል እዩ። ምልኣት ኣይኮነን። እቲ ዘለኻዮ መንፈሳዊ ምልማድ ኣብ ሰሙን ከምዚ ይጽሊ፣ ኣብ ሰሙን ከምዚ ቃል የንብብ፣ ገንዘበይ ከዓ ከምዚ ይህብ። ስለዚ ደሓን እየ። እዚ ፈሪሳዊ ጸሎት ይበሃል። ካብ ፈሪሳውነት የድሕነና፣ የድሕነና። እዚ ኣይኮነን። ሎሚ ግና ልክዕ ምስቲ ሓሳብ እግዚኣብሔር፣ ምስቲ እግዚኣብሔር ዝደልየና ናብኡ እንታይ ምግባር ይኹነልና? ምጓዓዝ ይኹነልና። የሱስ ጎይታ እዩ። ስለዚ ጸላኢ እንታይ እዩ? ኣብቲ ዘለናዮ ጽቡቕ ኣለኻ፣ ኮፍ በል ደሓን፣ ኣይትተንስእ፣ ሰላም እዩ ዘሎ ዓዲ እንዳበለ እንታይ ዝገብረካ? ኮፍ። ሎሚ ጊና ፕሊስ። እዋ። ዘይንቀሳቐስ ማይ፣ እንታይ ይገብር? ይጨኑ። ጣንጡ ስሕብ፣ ሕማም ይገብር፣ ላስታኻ እንታይ ይገብር? የምውት፣ ተሰቲኻዮ ኢኻ። ኣለና ዲና? ዘይትንቀሳቐስ መኪና ኸ? ትምርር። ደይንቀሳቐስ ሰብ ከ? ንዓራት ጾር ኸውን። ሎሚ ብስም የሱስ ንኣምላኽ ጾር ምዃንን መንፈሳዊ ምምራትን መንፈሳዊ ምሕማምን ካባና ይለዓል። ሎሚ ምትንሳእ፣ ምጓዓዝ፣ ምኻድ ይኹነልና። ኣሜን ዶ? ኣቱም ንምድራዊ ነገር እኳ ርዳእና እዩ። ኣብዚ ሲ ጅም ልሙድ እዩ። ፓስተር ሓቀይ፣ ጅም ማለት ሲ፣ ኮፍ ተይልካ ኣካላትካ ኣይጥዕምን። ኣታ ነቲ መንፈሳዊ ኸ ኮፍ ተይልካ ጅም ግበር። ኣብ ጎንኹም ዘሎ መንፈሳዊ ጅም ግበር። ከምቲ ዝበረኻልካ ስጋዊ ጅም፣ መንፈሳዊ ጅም ግበር በሉ። ወስገር። ፕሊዝ፣ ፕሊዝ። ሓቂ ድዩ ይኮነ? ኮፍ ተይልካ ሕማም እዩ። ስለዚ መደብ ጌርካ ከም ስርዓት በቃ፣ ክትንቀሳቐስ ከምዚ ኣብታ እቲ መንፈሳዊ ምንቅስቓስ ይኹነልካ። ኣሜን ዶ? ኣብኡ ኸዓ ሕማም ኣሎ። እወ፣ ጉዱም ተይልካ ሕማም ኣሎ። ሕማም ኣሎ። ልክዕ። ቃል እግዚኣብሔር በቲ ናይ ስጋዊ ነገር ምልማድ ገይሩ ተዛሪቡ ምሽ ኣሎ። ከምቲ ስጋዊ ምልማድ ንኣካላት ሲ ዝጠቅም መንፈሳዊ ምልማድ ከዓ ኣድላይ ኢሉ። እዚ ኣብ ምድርን ኣብታ ትመጽን ይጠቅም። በቃ እዚ ማለት እኳ እንታይ? ልክዕ ከምቲ ስጋዊ ሕማም ከይመጻኒ፣ ደም ከይገብር፣ ሽኮር ከይገብር እንዳተንቀሳቐስካ እዩ። በቃ፣ ኧረ ወረ ቀዳማይ ኦሪንቴሽን ድወሃበካ ስዚ ይብዚ። ሓቀይ ድየ? ሎሚ ጌና ቀዳማይ ኦሪንቴሽን ሎሚ ድህበኩም ዘለኹ፣ መንፈሳዊ ሕማም ከይትሓሙ ተንቀሳቐሱ፣ ተጓዓዙ፣ ናብቲ ኣምላኽ ዝርእየልኩም ተሓንበቡ። እንተዘይኮነ ከይትምረቱ ሓደ ምምራት ከኣ ኣሎ፣ መንፈሳዊ ምምራት ኣሎ። ሓቂ ድዩ? ካልኣይ ከኣ ጾር፣ ወላ ኣምላኽ እኳ እዩ በቃ ክልዕለካ ካብቲ ናብቲ ድኑስ እኳ ኢኻ ትኸውን፣ መንፈሳዊ ድናሰ። ሳልሳይ ከኣ መወዳእታ ከኣ እቲ ዝኸፍኣ ከኣ ላስት ከኣ መንፈሳዊ ሞት ከኣ ትመውት። ኣብዚ ትኸይድ። ዘይምጉዓዝ ዘይምንቅስቃስ ካብ ዝኸፍእ የለን። ሎሚ እስከ ብሓቂ እናወዳደርናሲ ብርትዕ እስከ ምስ ልብና እንታይ ንግበር? ንስሓ። ስለዚ ናይ ሰይጣን ዕላማ ኣብ ህይወትና እብለኩም ኣለኹ። እንታይ እንድሕር ኢልና፣ መሳፍንቲ ኩልኹም ክፈትዉ። መሳፍንቲ፣ ሰለጥ መሳፍንቲ ኣለና ዲና? መጽሓፍ መሳፍንቲ ምዕራፍ 16 ጥቕሲ 21። እቲ ጥቕሲ ጥራይ ኣኽበኩም፣ ኣብ ገዛ ከኣ ተንብብዎ። ናይ ሰይጣን ዕላማ ራእይ ኣብታ ክልተ ኢና ዘለና። ስለዚ ነዘን ክልተ ሓሳብ ክትርኢ ኣለካ ዝብልን፣ ካልኣይ ከ ነቲ ዘለኻዮ ቦታ፣ ነቲ ዘለኻዮ ናብራ ክትጸልኦ ኣለካ ኢልና ኣለና። ሓቀይ? መጽሓፍ መሳፍንቲ ምዕራፍ 16 ድብል ዘለኹ፣ ጥቕሲ 21 ኣለና ዲና? ነዘን ክልተ ጠምረልና ነስተውዕል። ኣብዚ ቃል እዚ እንድሕር ኣንቢብናዮ እቲ ታሪኽ፣ ልክዕ ሲምሶን ናይ ኣምላኽ ሰብ ናዝራዊ፣ ንህዝቢ እስራኤል እውን ካብቲ ጭቆንዎ ዝነበሩ ምድሓን ዝገብር ዝነበረ ሰብ እዩ። ሓደ ግዜ ግና ዘይተደልየ፣ ምስ እግዚኣብሔር ደልዮ ዘይኮነስ ምስ ካልእ ስለ ተጓዓዘ ኣብ መፈንጠራ ኣትዩ። ንዲያብሎስ እንታይ ተሃብዎ ኢሉ? ስፍራ ኣይተሃብዎ። ስፍራ ኣይተሃብዎ። ብዙሕ ግዜ እኳ ስፍራ ሂብካ ንብረት ሒዝካ ኣብቲ ገዛሲ፣ ስም የሱስ ተበልካዮ ወይከ ኣይከይድኒ፣ ኣፋንወኒ ንብረት ሒዝካ ዶ ስም የሱስ ኣለይ? ያ። ምስ ንብረቱ እምበር ኣሳጉጎ። ክብሪ ንጎይታ ይኹን። ኣሜን። ስለዚ እዚ ግዜ እዚ ርክብ ክገብሮ ዘይግብኦ፣ ምሕዝነት ክገብሮ ዘይግብኦ ምስታ ኣመንዝራ እንታይ ገይሩ? ምሕዝነት ገይሩ። ሕማቕ ዕርክነት ከኣ ንጽቡቕ ልማድ የጥፍኦ ኢሉ። ኣብዚ ግዜ እዚ ኣብ ኢድ ጸላእቱ ማለት ፍልስጤማውያን ኣትዩ። ምስ ኣተወ ተቐዳዲሞም እንታይ ገበርዎ ኢሉ? እስከ መልሱለይ ፕሊዝ። ኣዒንቱ ጎጥቆጥዎ። ኣቱም ፕሊዝ፣ ፕሊዝ፣ ብመንፈስ ንሕሰብ። ኣዒንቱ እንታይ ገበርዎ? ኢዱ ዘይቆርጹ፣ እግሩ ዘይቆርጹ። ስለምንታይ? ዓይኒ ኣጠማምታኻ፣ ኣተሓሳስባኻ፣ ኣረኣእያኻ እንድሕር ጸልሚቱ፣ እንድሕር ተወቒዑ፣ ኩሉ መንፈሳውነትካ እዩ ዝውቃዕ። ስለዚ ተቐዳዲሞም እንታይ ገይሮሞ? ኣዒንቱ ጎጥቂጦሞ። ኣብቲ መንፈሳዊ ዓለም ድማ ተቐዳዲሙ ሰይጣን ኣብ ህይወትና ደሊ መንፈሳዊ ዑራ ከይንርኢ ሓሳብ ኣምላኽ፣ ከይንምልከቶ እቲ ናይ እግዚኣብሔር ናይ መወዳእታ ክንወርሶን ክንኣትዎን ዘለና። ካልኣይ ከኣ ራእዮ እንታይ ገበርዎ? ኣሰርዎ። ድሕሪ ዑረት እንታይ መጽእ? ምእሳር። ዕውር እኳ ኮፍ ድብል ኣይንቀሳቐስን እዩ እውን ብድሕሪኡ። ግና በስራ ዝሓጺን ከኣ እንታይ ገበርዎ? ኣሰርዎ። ሳልሳይ ግና እቲ ዘሕዝን፣ ልክዕ ነዛ ኣብዚ ኸረን እዚ ተቐመጥኩምዎ ይኣኽለኩም ዝበላ፣ ኣብ ዘዳግም እንድሕር ርኢኹም ኣብቲ 6:23 እንታይ ኢልዎ ኣሎ? ነዚ ኸረን ዘርኩሞ፣ ገርኑባ፣ ዘርኩሞ ይኣኽለኩም። ብኻልእ ኣዘራርባ፣ እዛ ዝተቐመጥኩሞ ይኣኽለኩም ዝበሎ፣ ካልእ ኸኣ ዝዘርኩሞ ይኣኽለኩም። ልክዕ ንሲምሶን ኣዒንቱ ምስ ጎጥቆጥዎ፣ ድሕሪኡ ኸኣ ምስ ኣሰርዎ፣ ሳልሳይ እንታይ ይብለና? ኣብ እንዳ ጠሓኒት እንታይ ይገብር ነበረ? ለይትን መዓልትን ብስም የሱስ ይለዓል። ሕምበለል ዘብል፣ ዘዝውር፣ ኣብ ሓደ ነገር እንታይ ዝገብር? ከምዚ ዕላማ ሰይጣን ረኣይዎ። ልክዕ በቲ ስጋውን እቲ መንፈሳዊ። ከምቲ ናይ ስጋ ኣዒንቱ ዝጎጥቆጥዎ፣ ኣእጋሩ እውን ዝኣሰርዎ፣ ኣብ እንዳ ጠሓኒት ክዘውር ዝገበርዎ፣ ልክዕ በቲ መንፈሳዊ ነገር ናይ ሰይጣን ድማ ኣብቲ ሓድሽ ኪዳን እንድሕር ተረዲእና፣ ናይ ጸላኢ ስራሕ፣ ናይ ዲያብሎስ ስራሕ ኣብ ህይወትና፣ መንፈሳዊ ኣዒንትና ክዓውር፣ መንፈሳዊ ማእሰርቲ ብህይወትና ክገዝእ፣ ሳልሳይ ከኣ ኣብ ሓደ ነገር ክንዘውር፣ ክጥዕመና፣ ኮፍ ክንብል፣ ንሓደ ነገር ስቕ ኢልና ክንኮሎ፣ ምቃል ናይቲ መንፈሳዊ ዓለም ክንበጽሖ ዘለና ካልእ ከሎ ኣብኡ ክንዘውር ይገብረና። ሎሚ ብስም የሱስ ካብዚ ምውጻእ እዩ። ካብዚ ምውጻእ እዩ። ኣሜን። ኣለና ዲና? እቲ ሳልሳይ ናይ መወዳእታ ኸኣ እንታይ ምግባር? ምጉዓዝ። ሽዑ ኸኣ እንታይ ምግባር? ምውራስ። ተጓዒዝካ፣ ቅድም ኣዒንትኻ ተተኸፊቱ ተሪኢኻዮ፣ ሽዑ እንታይ ትገብር ካብኡ? ትጸልኦ ነቲ ዘለኻዮ፣ ካብ ምጽላእ ዝተላዕለ ኸኣ ብድድ ኢልካ እንታይ ይጅምር? ጉዕዞ። ተጓዒዝካ ኸ ናብቲ እግዚኣብሄር ዝሓሰበልካ ምድሪ ተስፋ ኸኣ ትኣቱን ትወርስን። ስለዚ እቲ ሳልሳይ እንታይ እዩ? ምጉዓዝን ምእታውን ወይ ድማ ኸይድካ ምውራስን። ኣምላኽ ይመስገን። ኣሜን። ስለዚ እንታይ ክንገብር ኣለና? ጸሊአዮ ኢልካ ኸኣ ገሊኡ ኸኣ ኣሎ። ኣብኡ ጥራይ ጠንቅላላዕ ትብል። እወ፣ ኣይፈትዎን እየ እኳ ዘለኽዎ። ኣታ ኣክሽን ውሰድ። ኣለና ዲና? ተጸሊእኻዮ፣ ትርጉም ናይ ምጽላእ ካብኡ ምትሳእ እዩ ደኣ እምበር፣ ጸሊአዮ ኢልካ ተተኸዲምካ ኣይጸላእኻዮን፣ ፈቲኻዮ ኢኻ ዘለኻ። ሓቂ ድዩ ኣይኮነን? ሓቂ ድዩ ኣይኮነን? ልክዕ። ኣታ ደቂስካ ዘለኻ እንታይ ኢልዎ? ተስእ። የሱስ ጎይታ። ሎሚ ምትንሳእ ይኹነልና። ኣብቲ ቀዳማይ ነገስት ምዕራፍ 19፣ 4 ክሳዕ 7፣ እቲ ጥቕሲ ጥራይ ጸሓፍዎ፣ 4 ጥቕሲ 7። ሓደ ግዜ ኤልያስ ብኤዛበል ፈሪሁ መገዲ ኸይዱ፣ ኣብ ሓደ ክልዓው፣ ኣብ ሓደ ጽላል ድማ ኮፍ ኢሉ፣ ተስፋ ቆሪጹ፣ ሞት ተመነየ ይብለና። ኣለና ዲና? ግዜ ሓጽር መታን ንዓይ ጥራይ ስምዑኒ፣ ኣብ ገዛ ተንብብዎ ማለት እዩ። እንታይ ኮነ ይብለና? ሞት ተመነየ። ሽዑ ድምፂ እግዚኣብሔር መፂኡ፣ "እንታይ ትገብር ኣለኻ ኣብዚ?" ኣብ ዘይቦትኡ እንዲ ኮፍ ኢሉ፣ ኣብ ዘይቦትኡ እንዲ መፂኡ። "ካብ ኣብዚ እንታይ ትገብር ኣለኺ?" ዘብል ድምፂ ናይ ኣምላኽ ካብዚ ምውፃእ ይኹነልና። ኣበይ ናይ ቦታ ንህሉ ንኸውን? "እንታይ ትገብር ኣለኺ?" ትበሃል ዶ ትህልዊ? "እንታይ ትገብር ኣለኻ?" ትበሃል ዶ ትህሉ? ኩሎም ነቢያት መይቶም፣ ኣነ በይነይ ተሪፈ፣ መሰውኢታትካ ኸዓ ኩሉ እንታይ ኮይኑ? ፈሪሱ። ስለዚ ሞት ደልየ። እንታይ ኮይኑ ኣብዚ ግዜ እዚ እንድሕር ኢልና፣ ብድሕሪኡ ክዓየ ዘለዎ ዕዮ እኳ ነይሩ እዩ። ክትሰርሖ ዘለካ ስራሕ ተዘይፈሊጥካ፣ ክጥዕመካ ህይወት ማለት እዩ። ተመስገን ጎይታ። ነገር ተጸቢበ ኸዓ ሰደኒ። ኣይትኸይድን ኢኻ፣ ስራሕ ኣለካ። ጥዕመካ ደሓን። ገለ ክኸውን ከሎ ኸዓ እንታ ዘይትወስደኒ ጎይታ፣ እዚ እሞ ኣይጥዕናን እዩ። ጉያኻ ወዲእኻ ምኻድ እዩ ጽቡቕ። ኣለና ዲና? ስለዚ ንኤልያስ ተስእ ኢሉ ድብላዕ ስተ ሂብዎ። ምስ ሃቦ ሽዑ እንታይ ኢሉ ኣሎ? በሊዑ ሰትዩ ድማ በጥ በለ ይብለና። እዋይ፣ ካብ በሊዕኻ ሰቲኻ ምድቃስ የድሕነና። ኣሜን በሉ ባቶም። ንበላው ነዞ ሰማይ። ኣለና ዲና? ያ፣ ትበልዕ፣ ትሰቲ፣ ትድቅስ። ላይፍና ዝደህሉ ኣቶም እዚ ናይ ባዮሎጂ ዲፊኒሽን እዩ። ናይ ባዮሎጂ ዲፊኒሽን ኣይኮነን። እዚ ባዮሎጂ ይኹን። ትውለድ፣ ትዓቢ፣ ትበልዕ፣ ትሰቲ፣ ትኣርግ፣ ሽዑ ኸዓ ትመውት። ነዚ ይመጻኻን። ኣምባሳደር ኢኻ፣ ኣምባሳደር ኢኺ። እስከ ጎንኻ ደሎ። ካብ ላዕሊ ናብ ምድሪ ብስራሕ ዝመጻኻ ኣምባሳደር ኢኻ በልዎ እስከ። ዋ፣ ህይወት ዘምጻካ ጌርካ ምኻድ እዩ። በሊዕኻ ሰቲኻ ተመስገን ኢልካ ኣሪግካ ምማት ኣይኮነን። ካብዚ እሞ የድሕንኩም ኣሕዋተይ። ስርሕዎ ነገር ተዘየልዩ ሎሚ ውሰደኒ በልዎ። ጥዕና እዩ። ኣዲዳ ክነግረኩም። ዋ፣ እታ ዓለም ዳ ነግርዎ እንድዮም። ተመስገን ኢሎም ክጽብቐሎም ከሎ ኣንታ ኣምላኽ እንዳበሉ የመስግኑ እንድዮም። ንሕና ነዚ ኮናን መጺና። ትበልዖ ሰትዮ እንጌራ ስለ ዘለካ ኣይኮነን ኣብ ኣሜሪካ ዘለኻ። ኣብ ኣሜሪካ ዘለኺ፣ ፕሊዝ። ሰርሖ ስራሕ ስለ ዘለካ እዩ። ሰርሕዮ ስራሕ ስለ ዘለኪ እዩ። ተስእ ኢሉ። ነዊሕ መገዲ ኣለካ። ኣይትመውትን ኢኻ። ዝቕባእ ኤልሳዕ ኣለካ፣ ዝቕባእ የሁ ኣለካ፣ ዝቕባእ ሓዛኤል ኣለካ። ደቂሱ እዩ፣ መሊሱ ኸዓ ይገደፎ። ነው፣ ነው። ሰባት ክንደይ ግዜ ነውኒዎምና፣ ክንደይ ግዜ እናኣቂሖምና፣ ኣይቀጸልናን። ሎሚ ግና ናይ እግዚኣብሔር ምትንካይ ይኹነልኩም። ተንከዮ ይብለና፣ ነቕነቐ ደጊሙ። ናይ ኣምላኽ ምንቕናቕ ኣባህሪሩ ነዊሕ መገዲ ደኺደካ። ኣለና ዲና? ናይ ሰብ ጥንቃቐ ኢሉ ድዩ ገለ እንተከይሉ ሓራይ ተሰኣኹ ኢልካ ኸዓ ግንብስ መሊስካ። ሎሚ ግና እግዚኣብሔር እስከ ይተንኪኹም። ኣሜን። ልዑል ኣምላኽ ይተንኪኹም። ኣሜን። ኣነስ እየ ዝብል ኢየሱስ ጎይታ እዩ። ኣሜን። ኣሜን። እታ ኢዱ ትተንኪኹም፣ እታ ኢዱ ትነቕነቕኩም። ኣሜን። እግዚኣብሔር ተነቕኒቑ፣ ተነቒልካ ኢኻ ትኸይድ። በቃ። ኣሜን። ካብ ሱርካ ዝሕዘካ ገለ የለ፣ ትኸይድ። ኣሜን። ተንኪዎ፣ ነዊሕ መገዲ ኣለካ። በቲ ሓይሊ እቲ ድማ ነዊሕ መገዲ 40 መዓልትን 40 ለይትን ተጓዕዘ ይብለና። ሎሚ ዘጉዕዝ ሓይሊ ይብጻሕ። ኣሜን። ኣለና ዲና? ኣሜን። This is ክብሪ ንኣምላኽ ይኹን። ስለዚ ሎሚ በጥ ኣይንበል። ኣለና። ክርስትና፣ ዕድመ ክርስትናኻ ምቑጻር ዘይኮነ፣ ዕድመ ስራሕካ ምቑጻር እዩ። ኣሜን። ኣለና ዲና? ማትሶላ ድማ ክንድዚ ዓመት ገበረ፣ ብዓመታት ጸጋ ዝተባረኸ ማትሶላ እዩ። ዘይሰርሐ ታሪኽ ዘይብሉ ሰብ ከኣ ማትሶላ እዩ። ካብዚ የድሕንኩም። ኣለና ዶ? ገለለይ ባ ፓስተር ኣለኹም ዶ? ዓመታትካ ይቆጽር። የድሕን ካብዚ እሞ ከምዚ ሓንቲ ተማሃሪት ደወለቶ፣ ክንደይ ዕድሜኹም ዝተባህለስ ናይ ዓሚ ዕድመ ነጊራቶ። ዋ፣ ዓሚ ደኣ እዚ ነይርክ እንዲኸ ኢሎማ። እሞ ተሪፈ እንደ ኢላቶ። ጥዕና እዩ። ጥዕና እዩ። ተተሪፍካ ተሪፈ በል። ዕድመ ስቕ ኢልካ ኣይትቑጸር። ሓቂ ድዩ? ስለ ተረፈት ተሪፈ እንደ ሎሚ እኳ ዕድመ ክቆጽር ከሎስ እኸይድ ኣለኹ ኢልና ስለ ንጽጽር እኳ ኢና። ክትተርፍ ከለኻ፣ ክትደክም ከለኻ፣ ኣብቲ ዘይቦታ ክትቅመጥ ከለኻስ፣ ኣልዕለኒ፣ ኣብኡ የለኹን፣ ኣልዕለኒ በሊ፣ በል። የሱስ ጎይታ እዩ። ኣሜን። እግዚኣብሔር ዕድመ ክርስትና ኣይኮነን ዝቆጽር፣ ዕድመ ስራሕ ናቱ እዩ ዝቆጽር። ኣሜን። ክብሪ ንጎይታ ይኹን። ኣሜን። ሎሚ ጊና ምኻድ ምጉዓዝ ይኹነል። ኣሜን። ክብሪ ንጎይታ ይኹን። ኣሜን። እዚ እቲ ዘድሊ። ስለዚ ኣብ መገዲ ዘላግሱ ኣለዉ። ሎሚ ግና ነቲ ኣምላኽ ዝርእየልክ እናረኣኸ እንታይ ግበር? ተጓዓዝ። ኣሜን። ገሊኦም ንህይወት ብብዙሕ ነገር እትምንዎ፣ ብብዙሕ ነገር ድማ ይመዝንዎ እዮም። እቶም ገሊኦም ህይወት ማለት ትውለድ፣ ትበልዕ፣ ትሰቲ፣ ትኣርግ፣ ትመውት ይብሉ። እቶም ካልኦት ሰባት ድማ ህይወት ክትርጉሙ ከለዉ፣ ህይወት ማለት ምስ ተወለድካ ንዝና፣ ንሓይሊ፣ ንስልጣን ሰሪሕካ ክብረት ረኺብካ ምሕላፍ ይብሉ። እቶም ሳልሳይ ሰባት ግና ህይወት ማለት ነቲ ዘምጻካ ጌርካ ንኣምላኽ ኣኽቢርካ ምሕላፍ። ሎሚ ኣብዚ ሳልሳይ ምርዳእ ዶ ምእታው ይኹነልኩም? ኣሜን። ኣሜን። This is ኣሕዋተይ። ክብረት ናይ ሰብ ኣሕዋተይ፣ ኣሜሪካ ምእታው ኣይኮነ፣ ኣብ ካልእ ምእታው ኣይኮነ፣ ኣብ ዝተፈላለየ ምእታው ኣይኮነ። ዓሳሲ ካብ ባሕሪ ውፂኻ ሳብ ዝምፃእ ኣቢልካስ ድብላዕ ኣሎ ድበሃል ምግቢ ስጋ ሃቦ እሞ እበልዓልካ ዶ? እንታይ ደኣ? መውት። እንታይ ኮይኑ? እንተጠምዩ እንተስኢኑ እታ ክብረቱ ኣብቲ ባሕሪ እያ። ሰብ ከኣ እንተጠምዩ እንተስኢኑ ምስቲ ዝገበሮ፣ ምስቲ ዝፈጠሮ ኣምላኽ ባዕሉ ብሂጉ ንዓይ ጥራይ ክኸውን ኢሉ ስለ ዝሰራሓና፣ ምስኡ ብዝኾንካዮ ቦታ ብዘይልውጦ፣ ኣፍሪቃ ይኹን ካልእ ይኹን ኣብ ዝኾነ ይኹን ውሑስ ኢኻ፣ ዕጉብ ኢኻ። እንተዘይኮነኸ ምስቲ ንሱ ዝገበረካ ንዕኡ ክትከውን ዝፈጠረካ እንተዘይለጊብካ ኸ ኣብቲ ውሽጥኻ ዝኣተወ ኣትዩ ኣይትዓግምን ኢኻ። ከምዚ ናይ ኣስመራ እንዳ ቴለ ናይ ቀደም ሳንቲም ነእትወለን ውሕጥ፣ ኣዛርብ እንተበልካ ውሕጥ፣ ተእትወላ ውሕጥ፣ እንዳወሓጥካ እንዳወሓጥካ ዘዕግበካ ነገር የለን። የሱስ ጎይታ እዩ። ኣሜን። ፕሊዝ። ንጉስ ሰሎሞን ከዓ ጽቡቅ ገይሩ ናይ ዓለም ነጊርና እዩ። ህዝቢ ኣምላኽ ኣብ ትሕቲ ፀሓይ ሓድሽ ነገር የለን። ኩሉ ናይ ከንቱነት ከንቱ፣ ደድሕሪ ንፋስ ምጉያይ። ከምኡ ተኾይኑ እሞ ልዕሊ ፀሓይ ንሕሰብ። ትሕቲ ፀሓይ ካብ ተበጽሐ ልዕሊ ፀሓይ ሕሰብ። ልዕሊ ፀሓይ ሕሰብ እዩ። ነቲ ብላዕሊ ዘሎ ደኣ እምበር ነቲ ኣብ ምድሪ ዘሎ ኣይትሕሰቡ። እግርኻ ኣብ ምድሪ፣ ርእስኻ ኣብ ላዕሊ ይኹን። እስከ ጎንኹም ዘለኹም በልዎ። እግርኻ ኣብ ኣሜሪካ፣ ርእስኺ ግና ኣብ ላዕሊ ይኹን በልዎ እስከ። የሱስ ጎይታ እዩ። ኣሜን። ነዚ ካብ ቆሎሴ ነቲ ብላዕሊ ዘሎ ደኣ ሕሰቡ እምበር ነቲ ኣብ ምድሪ ዘሎ ኣይትሕሰቡ። የሱስ ጎይታ እዩ። ኣሜን ዶ? በቃ። ከም ህዝቢ፣ ከም ኤርትራውያን ሓበሻ ግና ሓደጋ ኣለቶ ወላ ተባሂልና ደሓን ክርእዮ ኢልና ኢና ንኣቱ። That's the problem። ሓቂ ደይኮንኩን? ጎይታ ግና ኣሎ። መጓዓዚ እዩ። ኣሜን። ኩሉ መገዲ ዘላግስ ዘበለ እንታይ ይግበር? ኣብቲ 19፣ ኣብቲ 13 ዘሎ ጥቕሲ ክህበኩም። የሱስ ጎይታ እዩ። 13፣ ቀዳማይ ነገስት 13 ካብ 11 ክሳዕ 33 ዘሎ ሓሳብ ኣብኡ ኣሎ። መላገስቲ ኣለዉ ኣሕዋተይ። ክትጓዓዝ ክትጅምር ከለኻ ናብቲ ኣምላኽ ዝበለካ ዘላግሱ፣ ኣላጊሶም ዝቐትሉ፣ ኣለና ዲና? ሓደ ናይ ኣምላኽ ሰብ ብቓል እግዚኣብሔር፣ እግዚኣብሔር ተዛሪብዎ ናብ ቤትኤል ከይዱ እቲ መሰውኢ ጨዲሩ። 13 ካብ 11 ዘሎ ኣለና ዲና? ክሳዕ 33 ዘሎ ራእይ። ልክዕ እቲ እግዚኣብሔር ዝበሎ ኣስሊጡ ክምለስ ከሎ እቶም ደቁ ንሓደ ኣረጊት ነቢ ኢልዎ ኣሎ። ካብ ኣረጊት ምዃን የድሕነና። እታ ኣረጊት ኣነ ብጣዕሚ እያ ግርም ትብለኒ። ኣለኹም ዶ ኣስተውዒልኩምላ ዶ ትፈልጡ? ልክዕ ረኺቡ እሞ እግዚኣብሔር ነቲ ነቢ እንታይ ኢልዎ? ኣብ መገዲ ናብ ወላ ሓደ ኣይተላግስ፣ በቲ ዝኸድካዮ ኣይትመለስ፣ ኣቲኻ ናብ ቤት እውን ኣይትብላዕ ኣይትስተ። ራእይ ልክዕ እዚ ኣረጊት ነቢ ድማ ኣነ እውን ነቢ እየ፣ ኣምላኽ ዛረበኒ እሞ እቶ ናብ ገዛይ ብላዕ ስተ ኢልካ እዩ ኢልዎ። ህዝቢ ኣምላኽ ኣስተውዕሉ፣ ዓቢ ነገር እየ ዝዛረብ ዘለኹ። ብቕድሚኡ እኳ እቲ ንጉስ ኣብቲ መሰውኢ ምስ ረኸቦ፣ ንዓ ናብ ቤተይ እቶ ብላዕ ህያብ ክበካ ኢልዎ። ንጉስ ስለ ዝኾነ እንታይ ኢልዎ? ፍርቂ ገዛኻ ፍርቂ ቤትካ እውን እንተትህበኒሲ ኣይኣቱን እየ። ከይትበልዕ ከይትሰቲ ብዝኸድካዮ ኸዓ ከይትምለስ ኢልኒ ኣምላኽ ኢሉ እኳ ኣብይዎ እዩ። ካብኡ ሽዑ እንታይ ረኺብዎ? ኣነ ነቢ እየ። ድምፂ እግዚኣብሔር ሓደ እዩ። እግዚኣብሔር ንቓሉ ብቓሉ ኣየፍርሶን እዩ። ፕሊስ ህዝቢ ኣምላኽ ያ እቲ ናይ ጸጋ እዚ ነገር ኣነ ብዙሕ ኣገልጊለ ርኢ ኣለኹ። ህዝቢ ኣምላኽ ብምንታይ ጠፍእ እንድሕር ኢልና፣ ቅድም ንዓኺ ዝተገልጸልኪ ንሱ እቲ ድምፂ። ኣንጻሩ ንዝኾነ ነገር ትንቢት ከረጋግጸልካ፣ ገለ ነገር ከዓ ዝጸልመተካ ከዓ መሪሕነት ክበካ ደኣ እምበር ልዕሊ ኩሉ ከዓ ውሉድ ኢኻ። መሰል ውልድነትካ ተጠቀመሉ። መሰል ውልድነትካ ተጠቀመሉ። ብሓደ ደለና መሰል ውልድነትካ ተጠቀመሉ። የሱስ ጎይታ። እቲ ናይ ኣቦን ውሉድን ምሕዝነትን ርክብን እዩ ዘለና። ጎይታ ይባረኽ። ስለዚ እንታይ ኢልዎ? ኣነ ከዓ ነቢ እሞ ነቢ ተኾይንካሲ እግዚኣብሔር ሲ ከምቲ ቅድም ዝተዛረቦ ይትብላዕ እቲ ዝተዝበሎ ደጊሙ ከዓ ንዑ ክብሎ ነይርዎ። ሓቀይ ደጊምካ ንዓይ በለኒ ይበሉ እስከ። በብድሰማዕኻዮ ስቕ ኢልካ ይጥፋእኒ። ሎሚ ክንደይ ሰብ ናብ ነቢ ዶ ናብ ነጋሪ ዶ ናብ ተዛራቢ ዶ እንዳበለ ትንቢት ኣየድልን ኮይኑ ይኮን ክንብል ዘለኹ፣ እቲ ባይታ ዝኽወን ዘሎ ግና ካልእ ስለ ዝኸውን ዘሎ ኣለና ዲና? እዚ ሰብ እዚ ደገርም እታ ቃል እንታይ ትብል? እዚ ክብሎ ከሎ ግና ሓሲብዎ እዩ። እታ ቃል ከም ብጥራኣ ከመይ እያ ትብል? ሽዑ መዓስ መጺእዎ? እዋ ካብ መንፈስ ሰይጣንን መንፈስ ኣምላኽን እንዳተቐባበልካ ምንባይ የድሕነና፣ የድሕነና። ሽዑ ምስ በልዐ ምስ ሰተየ ገዝኡ ኣትዩ ፍቓድ ኣምላኽ ምስ ኣጥፈአ ሽዑ ተስዩ እግዚኣብሔር ከም ዝብለካ ኣሎ ኢልዎ። ሓቂ ትንቢት መጺኡ ሽዑ እንታይ ትብሎ? እዚ ንቓለይ ስለ ዘይተኣዘዝካ ስለ ዝዓለኻ ኣንበሳ መገዲ ክረኽበካ ክሰላልዓካ ክትመውት ኢኻ ኢልዎ። እዋ እቲ ዝቐደመ ከይመውት ዘይንበየሉ ዘምውት እኳ ኣይተዛሪብዎ። ሎምኸ ወይ ክትጠፍእ ኢኻ ወይ ከምዚ ክትከውን ኢኻ። ከይትጠፍእ ዝመርሕ መገዲ የለን። ወይ ከዓ ናብ ካልእ ከዓ ዘበለ ከዓ ኣይትዘረባ። እንታይ ግና ክኸውን ነይርዎ? ካብዚኣ ንምሃራ ሓደ ነገር ክነግር። እግዚኣብሔር ቅዱም ንዓኻ ይዛረብ፣ ቅዱም ንዓኻ ይዛረብ። ልዕሊ ኩሉ ከዓ ርትዒ ንዓኻ ይሃብካ። ተዘይኮነ ክትርታዕ ተዘይክኢልካ ኣጽናሒ እግዚኣብሔር ሓንቲ ስኻ ቅኑዕ ልቢ ጥራይ ይኹን እምበር እግዚኣብሔር ረዳእካ። ስለዚ ካብ ዘላግሱ የድሕነና። ፊልጵ ምዕራፍ 3 ጥቕሲ 13 ክሳብ 14 ዘሎ መዛዘሚ ናይቲ ሓሳብ ኣብቲ ፊልጵ ኣለኩም። ሓድሽ ኪዳን ክንዓጽዎ ተኾይንና ነዚ ቃል ኣብኡ እንታይ ኢሉ ኣሎ ጳውሎስ? ከምዚ ኢሉ ኣሎ፣ ነቲ ክረኽቦ ዘለኒ ከም ዝረኸብክዎ፣ እረ ወረግ ፍጹም ከም ዝኾንኩ ይመስለኒ የለን። ኣለና ዲና? ንኹለን ጥርንፍ ክነብለን እንታይ ኢልና ዓንተ ወይ ትሪኦ ነገር ይሃለኻ ዓይንትኻ ይከፈት፣ ነዚ ዘለኻዮ ቦታ ኸዓ እንታይ ግበሮ? ጽልኣዮ። ድሕሪኡ ኸ እንታይ ግበር ኢልና? ተጓዓዝ። ተጓዓዝ ውረስ ከኣ። ፊልጵ 3 እየ ድብል ዘለኹ። ፊልጵ 3 ናይ መወዳእታ ሓሳብ 3፣ እግዚኣብሔር 3:12 ዘሎ ወላ ክሳዕ 14 ዘሎ ጥራይ ክነንብብ ኢና ዓው ኢልና። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ። እተን ቃላት ረኣይወን። ንቕድሚት ትደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ደልየ ዘለኹ ረኣይዎ። ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮንኩን። ብገለ ነገር በቃ ጽቡቕ ኣለኹ፣ ደሓን ኣለኹ እንተጀሚርካ ኣይክትጓዓዝን ኢኻ። ጳውሎስ ዘዐወቶ ገና ኣለኹ፣ እረ ወርግ ፍጹም ኣይኮንኩን፣ ነቲ ክረኽቦ ዝግብኣኒ ኣይረኸብክዎን ዘለኹ። ንቐጽል። ሽዑ እንታይ ኢሉ? ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣለኒ። ክብሪ ንኣምላኽ ይኹን። እዚ ነገር እዚ ይሃልወና። ሓደ ነገር ደኣ ኣለኒ። እንታይ ንሱ? ኣብ ድሕረይ ዘሎ እናረሳዕኩ፣ ዋው፣ ኣብ ቅድመይ ዘሎ እናተመጣጠርኩ። ስለምንታይ? ናብ ቅድሚኡ ይኸይድ ኣሎ። እታ ኣዒንቲ ምኽፋት ዝበልናያ ቀጺላ ነንብባ። እንታይ ኢሉ ኣሎ? ናብቲ ሕጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ የሱስ እጎይ ኣለኹ። ኩለን ኣብ ዘለዋ ሕጂ ጉያ፣ ጉዕዞ፣ ዘይምዕጋብ፣ ይኣኽለኒ ምባል፣